ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ዜጋታት ኤርትራ ዝርከብወን ዜጋታት 43 ሃገራት ናብ ኣሜሪካ ንኸይኣትዉ እገዳ ከንብር ምድላዋት የጻፍፍ ከም ዘሎን ድሮ እውን ዝርዝር ሃገራት ወፂአን ምህላወን ተገሊጹ። ኒውዮርክ ታይምስ ብዛዕባ እዚ ትራምፕ ክሕልፎ እዩ ዝበሃል ዘሎ ውሳነ ኣመልኪታ ዘርጊሓቶ ኣብ ዘላ ጸብጻብ፣ ኤርትራ እትርከበን 43 ሃገራት ኣብ ዝርዝር እዘን ዶናልድ ትራምፕ ኣብ ትሕቲ ዜጋታተን ናብታ ሃገር ከይኣትዉ እገዳ ከንብረለን ዝደሊ ዘሎ ሃገራት ምዃነን ገሊጻ ኣላ። ዶናልድ ትራምፕ ኣብ ቀዳማይ እብረ ዘመነ ስልጣኑ ኣብ ልዕሊ ዜጋታት ኤርትራ ዝርከብዎም ብርክት ዝበሉ ዜጋታት ዝተፈላለያ ሃገራት ናብ ኣሜሪካ ንኸይኣትዉ እገዳ ኣንቢሩ ዝነበረ ኮይኑ፣ ሕጂ ድማ ነቲ ኣብ ቀዳማይ እብረ ኣንቢርዎ ዝነበረ እገዳ ከስፍሖ እዩ መደብ ገይሩ ዘሎ። ብመሰረት ኣውፂእዎ ዘሎ መደብ ድማ ኤርትራ እትርከበን 43 ሃገራት እየን ኣብዚ ዝርዝር ክኣትዋ። ብዲፕሎማሰኛታቱ ከምኡ ድማ ናይ ጸጥታ ኣማኸርቱ ዝተዳለወ ዝርዝር ናይ ሃገራት ድሮ ንዶናልድ ትራምፕ ቀሪቡሉ ዘሎ ኮይኑ፣ መወዳእታ ውሳነ ምስ ዝህበሉ ድማ ዜጋታት ናይዚ ሃገር ናብ ኣሜሪካ ንኸይኣትዉ እገዳ እዩ ክግበር። ካብተን 43 ሃገራት ዜጋታት ናይ 11 ሃገራት ኣብ ቀይሕ ሊስታ ክኣትዉ ኮይኖም፣ ጠቕሊሎም ድማ ናብ ኣሜሪካ ንኸይኣትዉ እዮም ክእገዱ። እዘን 11 ሃገራት ከኣ ኣፍጋኒስታን፣ ቡታን፣ ኩባ፣ ኢራን፣ ሊብያ፣ ሰሜን ኮርያ፣ ሶማልያ፣ ሱዳን፣ ሶርያ፣ ቬኔዙዌላን የመንን እየን። ብመሰረት መደብ ናይ ትራምፕ ከኣ ዜጋታት ናይዘን 11 ሃገራት ጠቕሊሎም እዮም ናብ ኣሜሪካ ንኸይኣትዉ ክእገዱ። ኣብ ካልኣይ ደረጃ ድማ ኣብ ዝርዝር ኣራንሾኒ ሕብሪ ኣትየን ዘለዋ 10 ሃገራት ኤርትራ እትርከበን ኮይነን፣ ዜጋታት ናይዘን ሃገራት ድማ ናብ ኣሜሪካ ንኸይኣትዉ ናይ ቪዛ ገደባት ክግበረሎም እዩ። እዘን 10 ሃገራት ኤርትራ፣ ቤላሩስ፣ ሄይቲ፣ ላኦስ፣ ሚያንማር፣ ፓኪስታን፣ ሩስያ፣ ሴራሊዮን፣ ደቡብ ሱዳንን ቱርክሜኒስታንን እየን። ኣብ ሳልሳይ ደረጃ ተቐሚጠን ዘለዋ ኣብ ብጫ ዝርዝር ኣትየን ዘለዋ ሃገራት ድማ 22 ዝበጽሓ ኮይነን፣ እዘን ሃገራት ከኣ ጉዳየን ንኽረአ ናይ 60 መዓልቲ ዕድል ዘለወን ሃገራት ክኾና እየን። ከም ዝዝከር ዶናልድ ትራምፕ ካልኣይ ግዜ ፕሬዚደንት ኣሜሪካ ንክኸውን ጎስጓስ ኣብ ዘካይደሉ ዝነበረ እዋን፣ ሓደ ካብ መብጽዓታቱ ዝነበረ እቲ ኣብ ቀዳማይ እብሮ ስልጣኑ ኣብ ልዕሊ ዜጋታት ናይ ዝተፈላለያ ሃገራት ኣንቢርዎ ዝነበረ እገዳ ከስፍሖ እየ ዝብል እዩ ነይሩ። እዚ ሕጂ ወፂኡ ዘሎ ዝርዝር ናይዘን ሃገራት ከኣ ናይ መወዳእታ ዘይኮነ፣ እዚ ወፂኡ ዘሎ ዝርዝር ከኣ ናይ መወዳእታ ከም ዘይኮነን ዶናልድ ትራምፕ ክፍርመሉ ምስ ሓለፈ እቲ ናይ መወዳእታ ዝርዝር ሽዑ ክፍለጥ ምዃኑ ተገሊጹ ኣሎ። እቲ ዜጋታት ኤርትራ ኣትዮሞ ዘለዉ ናይ ኣራንሾኒ ሕብሪ ዝርዝር ብስራሕ ወይ ሸቐጥ ምኽንያት ናብ ኣሜሪካ ዝጓዓዙ ቪዛ ከም ዘይክልኡ፣ ስደተኛታት ወይ በጻሕቲ ሃገር ግን ቪዛ ከም ዝኽልኡ ዝገብር ዝርዝር እዩ ተባሂሉ። ኤርትራ ስምምዕ ፕሪቶርያ ከምቲ ዝድለ ዘይምትግባሩን ምፍሻሉን ንዓኣ ከም ጠንቂ ጌርካ ንምቕራብ ዝግበር ዘሎ ዘመተ ካብ ሓቂ ዝረሓቐ እዩ ብምባል ግብረ መልሲ ሂባ። ሚኒስትር ዜና ኤርትራ የማነ ገብረ መስቀል ብዛዕባ እዚ ኤርትራ ከም ጠንቂ ፍሽለት ስምምዕ ፕሪቶርያ ተባሂሉ ብገለ ወገናት ዝጋዋሕ ዘሎ ክስታት ኣመልኪቱ ሂብዎ ኣብ ዘሎ ግብረ መልሲ፣ ኤርትራ ከም ጠንቂ ፍሽለት ስምምዕ ፕሪቶርያ ጌርካ ምቕራብ ጌጋ እዩ። እቲ ስምምዕ ኣብ ወርሒ 11 2022 ክፍረም እንከሎ፣ ኣብ ግብሪ ንኽውዕል ካብ ውሑዳት ሰሙናት ናብ ኣዋርሕ ዝምጠጥ ግዜ እዩ ተቐሚጡሉ ነይሩ። ምድንጓያት ትግባረ ስምምዕ ፕሪቶርያ ግን ቅድሚ እዚ ሕጂ ኣብ መንጎ ህወሓት ተፈጢሩ ዘሎ ምፍልላይ እዩ ጀሚሩ። ኣብዚ ዞባ ዘሎ ቀንዲ ጸገም ግን ዘይመሬትካ ንምውናን ዘሎ ህርፋን፣ ከምኡውን ኣድላይ እንተኾይኑ ብሓይሊ ወደብ ንምውናን ካብ ዝግበር ዘሎ ምንቅስቓሳት ዝምንጩ እዩ። እዚ ድማ ንዞባዊ ሰላምን ምርግጋእን ከቢድ ሓደጋ ዘስዕብ ኮይኑ፣ ካብ ኩሎም ዝምልከቶም ኣካላትን ሃገራትን ጽኑዕ ሕጋውን ሞራላውን መርገጺ ዝሓትት ጉዳይ እዩ ብምባል ሚኒስትር ዜና ኤርትራ የማነ ገብረ መስቀል ዋላ እውን ብሽም እንተዘይጠቐሰ፣ በተዘዋዋሪ እቲ ኣብቲ ዞባ ተፈጢሩ ዘሎ ጸገም ዘይመሬትካን ዘይወደብካን ንምውናን ዘሎ ህርፋን እዩ ክብል ገሊጽዎ ኣሎ። ከም ዝፍለጥ ኣብዚ ዞባ ብዛዕባ ወደብን ኣፍደገ ባሕርን ብተደጋጋሚ መግለጺ እተውጽእ ኢትዮጵያ ኮይና፣ ሰበ ስልጣናት ድማ ጉዳይ ባሕሪ ብዝኾነ ይኹን መንገዲ ክፍታሕ እዩ ዝብል መርገጺ ከም ዘለዎም ብተደጋጋሚ ክገልጹ ጸኒሖም እዮም። ኤርትራ ኸኣ ነዚ እያ ሕጂ ቀንዲ ሽግር ናይቲ ዞባ ኮይኑ ዘሎ ብምባል መልሲ ሂባትሉ ዘላ። ነተን ስምምዕ ፕሪቶርያ ከም ዓንቃፊት ዝገለጻ ድማ ካብ ሓቂ ዝረሓቐ እዩ ኢላቶ እያ ትርከብ። ከም ዝዝከር ኣብ መንጎ ህወሓት ድሕሪ ዝተፈጥረ ዘይምርድዳእ ጌታቸው ኣብ ኣዲስ ኣበባ ኣብ ዝገበሮ ጋዜጣዊ ዋዕላ፣ ኤርትራ ነቲ ተፈጢሩ ዘሎ ኩነታት ናብ ረብሓኣ ከተውዕሎ ትንቀሳቐስ ኣላ ብምባል ዝኸሰሳ ኮይኑ፣ ንስምምዕ ፕሪቶርያ እውን ዓንቃፊት ብምባል ገሊጽዋ ነይሩ እዩ። ሕቡራት መንግስታት ኣሜሪካ ብጀካ እቲ ኣብ ጅቡቲ ዘለዋ ወተሃደራዊ መዓስከር ኣብ ኣፍ ደገ ቀይሕ ባሕሪ ሓድሽ ወተሃደራዊ መዓስከር ክህልዋ ትደሊ ኣብ ዘላትሉ እዋን ንሶማሊላንድ ከም ሃገር ኣፍልጦ ብምሃብ ኣብ ወደብ በርበራ ወተሃደራዊ መዓስከር ክትተክል ድሌት ከም ዘለዋ ፋይናንሻል ታይምስ እትበሃል ማዕከን ጸብጺባ። እታ ማዕከን ዘርጊሓቶ ኣብ ዘላ ዜና ድማ ሓደ ኣሜሪካዊ በዓል ስልጣን ከም ዝሓበሮ ሰበ ስልጣን ምምሕዳር ዶናልድ ትራምፕ ምስ ፕሬዚደንት ሶማሊላንድ ርክባት ከም ዝገበሩን ኣብቲ ርክብ ከኣ ኣሜሪካ ንሶማሊላንድ ከም ሃገር ኣፍልጦ ክትህባ ኣማሲኡ ድማ ኣብ ሶማሊላንድ ወተሃደራዊ መዓስከር ንኽተክል ብሶማሊላንድ ንኽፍቀደላ ዝብል ጉዳይ ከም ዝተዛተየሉ ከም ዝሓበረ እያ ገሊጻ። ብጀካ እዚ እውን ምምሕዳር ዶናልድ ትራምፕ ኣብ ቃዛ ዝርከቡ ፍልስጤማውያን ናብ ሶማሊላንድ ከግዕዝ ድልየት ዘለዎ ኮይኑ ብዛዕባ እዚ ጉዳይ እውን ምስ ሶማሊላንድ ተዘራሪቡ እኳ እንተሃለወ ሶማሊላንድ ግን ነዚ ጉዳይ ዳርጋ ነጺጋቶ እያ ዘላ። ብመሰረት ጸብጻብ ናይዛ ማዕከን ከኣ ቀንዲ ጉዳይ ዝርርብ ኣሜሪካን ሶማሊላንድን እቶም ናይ ቃዛ ፍልስጤማውያን ዘይኮኑ ጉዳይ ወተሃደራዊ መዓስከርን ኣፍልጦ ሃገርነትን ከም ዝኾነ ክትሕብር እንከላ ድሮ ከኣ መባእታዊ ዝርርብ ተገይሩ ምህላው ገሊጻ ኣላ። ይኹን እምበር ምምሕዳር ዶናልድ ትራምፕ ኣብ ጉዳይ ኣፍሪቃ ጌና ዝኣኽሎ ዲፕሎማሰኛታት ስለ ዘይቆጸረ ዘሎ ሙሉእ ብምሉእ ንጉዳይ ኣፍሪቃ ዝከታተሉ ዲፕሎማሰኛታት ምስ ቆጸረ እዚ ጉዳይ መሊሱ ክቕጽል ምዃኑ እውን ገሊጻ ኣላ። በርበራ ኣብ ወሽመጥ ዓደን እትርከብ ሓንቲ ካብ ኣገደስቲ ወደባት ናይቲ ዞባ ኮይና ንሶማሊላንድ ከኣ ቀንዲ ኣፍ ደገ ካብ ወጻኢ ዝመጽእ ንብረት ምዃና እዩ ዝግለጽ። ሕቡራት መንግስታት ኣሜሪካ ከኣ ኣብቲ ዞባ ዘለዋ ጽልዋ ንምዕባይ ምስ ሶማሊላንድ ርክባት ክትፈጥር ትደሊ ዘላ ኮይና እንድሕር እቲ ዝካየድ ዘሎ ዝርርብ ዕዉት ኮይኑ ድማ ኣሜሪካ ንሶማሊላንድ ከም ሃገር ኣፍልጦ ክትህባ ከም ዓስቢ ከኣ ሶማሊላንድ ንኣሜሪካ ኣብ በርበራ ወተሃደራዊ መዓስከር ንኽትገብር ከተፍቅደላ እያ። ኣብ ሃገረ ሆላንድ ኣመሓዳሪት ራይስቫይክ እትበሃል ከተማ ዝኾነት ሁሪ ሳሂን ኣብዚ ወርሒ እዚ ክካየድ ተመዲቡ ዝነበረ ምትእኻብ ኤርትራውያን ኣጊዳ። እታ ከንቲባ ምትእኻብ ኤርትራውያን ክእገድ ዝተገደደሉ ምኽንያት ከም ናይ ዝሓለፈ ዓመታት ባእስን ዕግርግርን ከይፍጠር ካብ ዝብል ስግኣት ምዃኑ መርባት ሓበሬታ እታ ሃገር ገሊጸን ኣለዋ። ኣብቲ ኢቨንት ፕላዛ ኣብ ዝተባህለ ኣዳራሽ ክካየድ ተመዲቡ ዝነበረ ምትእኻብ ኤርትራውያን ኣስታት 500 ዕዱማት ክሳተፉ ተወጢኑ ከም ዝነበረ እውን ተገሊጹ። እንተኾነ ብምምሕዳር እታ ከተማ ክስረዝ ተወሲኑ ኣሎ። እቲ ብፌደሬሽን ማሕበረ ኮማት ኤርትራ ኣብ ኔዘርላንድስ ከም ዝተወደበ ዝተጠቕሰ ምትእኻብ ዕላምኡ ንጹር እኳ እንተዘይነበረ ብምኽንያት 8 መጋቢት ብኤምባሲ ኤርትራ ዝተወደበ ክኸውን ከም ዝኽእል ግን ግምታት ከም ዘሎ ይግለጽ። ቅድሚ ክልተ ዓመታት ኣብታ ከተማ ኣብ ኣዳራሽ ኢቨንት ፕላዛ ኣብ ዝተወልዐ ባእስን ዕግርግርን ኤርትራውያን ኣብ ሰብን ንብረትን ጉድኣት ከም ዝወረደ ይዝከር። ዝሓለፈ ዓመት ኣብ ወርሒ ለካቲት ኣብ ከተማ ዘሄግ ኣብ ዝተወልዐ ተመሳሳሊ ግጭት ድማ ብዝወረደ ዕንወትን ኣብ ኣባላት ጸጥታ ፖሊስ ብዝተፈጸመ መጥቃዕትን ሓያሎ ኤርትራውያን ካብ ኣዋርሕ ክሳብ ሓደ ዓመት ክእሰሩ ከም ዝተፈርዱ ይዝከር። ኣብዚ ዝሓለፈ ኣዋርሕ ኣብ መንጎ ደገፍትን ተቃወምትን ኤርትራውያን ኣብ እስራኤል፣ ሃገራት ኤውሮጳ፣ ካናዳን ኣሜሪካን ኣብ ዝተፈላለዩ ኣጋጣሚታት ግጭት ኣጋጢሙ ብውሕዱ 11 ሰባት ህይወቶም ክስእኑ እንከለዉ ዓሰርታት እውን ቆሲሎም እዮም። ምስዚ ብዝተሓሓዝ ከኣ እዩ ምምሕዳር ከተማ ራይስቫይክ ሕጂ እውን ግጭት ንኸይለዓል ነቲ ተሓሲቡ ዝነበረ ምትእኻብ ሰሪዝዎ ዘሎ። ሰሪዝዎ ጥራይ እውን ዘይኮነ ኣመሓዳሪት ናይታ ከተማ ካልኦት ኣመሓደርቲ ናይ ከተማታት ሆላንድ እውን ተመሳሳሊ ስጉምታት ንኽወስዱ ናብ ባይቶ እታ ሃገር ጻውዒት ኣቕሪባ ምህላዋ እውን ተገሊጹ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።